ሰላም ተኸታተልቲ ቻነልና ክሊኒክ ዕግበት ከመይ ኣለኹም ሎማዓንቲ እውን ከምቲ ልሙድ ንዓኹም የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ ኣብ ናይ ሎማዓንቲ መደበይ ብፆታዊ ርክብኩም ብዝግባእ እንተዘይዕጊብካያ ብፆታዊ ርክብኩም እንተዘይተሓጒሳ ተሪኤካ 7 ምልክታት ክሕብረልኩም እየ ነዞም 7 ምልክታት ምፍላጥኩም ኣብ ቀፃሊ ኣብ ትፍፅምዎ ፆታዊ ርክብ ኣዕጋባይ ንኽትገብርዎ ዝሕግዘኩም እዩ ፈለማ ግና ነዚ መደብ ላይክ ብምግባር ጀምርዎ ንቻነልና ላይክ ሼር ሰብስክራይብ ምግባር ዝተፈላለዩ ናይ ፆታዊ ርክብ ናይ ጥዕና ናይ ፍቅርን ሓዳርን ኢንፎርሜሽን ተረኽብሉ ቻነል ስድራ ሁኑ እስካብ ናይ መደብ ፍጻመ ምሳይ ጽንሑ ሰናይ ጸንሒት ኣብ ሓበሻ ኣባና ድሕሪ ፆታዊ ርክብ ናይ ኣፍቃሪቱ ናይ በዓልቲ ቤቱ ስምዒት ከስተውዕል ዝምክር ወዲ ውሕድ እዩ ምክንያቱ ድማ ንሱ ኣፍሲሱ ምስ ወድአ ነፍቃሪቱ ክዕግብ ዝፍትን ወዲ ስለ ዘየለ እዩ በዚ ድማ ብዙሓት ደቂ ኣንስትዮ ብሉፅ ዕጋባይ ናይ ፆታዊ ርክብ ሂወት ከይህልዎን ዝገብር እዩ ስለዚ ነዞም ቀፂለ ዝሕብረልኩም 7 ምልክታት ድሕሪ ፆታዊ ርክብኩም እንተሪኢኹም ኣብ ቀፃሊ ርክብኩም ዝበለፀ ከተማሓሹ ብምግባር ናይ ርክብ ሂወትኩም ብሉፅ ክትገብርዎ ዝሕግዘኩም እዩ እቲ ቀዳማይ ድሕሪ ርክብኩም ብርክብኩም እንተዘይዓጊባ ተሪኤካ ምልክት ንነገራት መልሲ ኣይትህበካን ንኣብነት እንተነኺኻያ እንተሓሳሲኻያ ሱቕ ትብል እንተኮይና ቅድሚ ሕዚ ብዝፈፀምኩሞ ርክብ ከምዘይዕገብካያ ትሕብረልካ ሜላ እዩ ክትነኻኽኣ ክትሓሳስያ ክትስዕማ እንተለኻ ኬርለስ እንተኮይና ቀዲማ ከምዘይዓገበት ዝሕብር ምልክት እዩ ግና እዚ ምልክት ኩሉ ሻዕ ናይ ዘይምዕጋባ መርአይ ክኸውን ይኽእልን ንኣብነት ኣብዛ መዓልቲ ዘይጠዓማ ክኸውን ይኽእል እዩ ግና እዚ ምልክት መዓልታዊ ዝደጋገም እንተኮይኑ ክትስዕማ ክትነኽኣ ናብ ዓራት ክትወስዳ ኣብ ትፍትነሉ ግዜ ተሪኤካ ኣክሽን እንተዘይሃልዩ ቅድሚ ሕዚ ብዝፈፀምኩሞ ርክብ ከምዘይዓገበት ዘርኢ ምልክት እዩ ምሳኻ ርክብ ክትፍፅም ከምዘይደልየት ትሕብረሉ ሜላ እዩ ኣብ መበል ካልኣይ ንሪኦ ብዝፈፀምኩሞ ርክብ ከምዘይዓገባ ዘርኣሉ ምልክት ድማ ኣብ ግዜ ርክብኩም ከምዝግበር ቀልጥፍ ሓይሊ ግበረሉ ትብለካ እንተኮይና ብርክብኩም ከምዘይዓገበት ዘርኢ ካሊእ ምልክት እዩ ከምዝግበር ቀልጥፈለይ ኣይትደንጉይ ትብለካ እንተሃልያ ይስማዓ ከምዘየለ ትሕብረሉ ሜላ እዩ ኣብዚ ግዜ ንስኻ ከተመሓይሽ ዕድል ትህበካ ስለዘላ ነዚ ዕድል ተጠቒምካ ናይ ፆታዊ ርክብ ዓቕምኻ ከተመሓይሽ ኣለካ ኣብ መበል ሳልሳይ ንሪኦ ብፍላይ ኣብ ሓዳር ሂወት ንዘለኹም ሰብ ሓዳር ኣብ ናይ ሓዳር ፆታዊ ርክብ ግዜኹም ብትፍፅምዎ ፆታዊ ርክብ ተዓግብ ከምዘየላ ተሪኤሉ ምልክት እቲ ሳልሳይ ቀልጢፋ ናብ ምድቃሳ ትኸይድ እንተኮይና እዩ እዚ ምሳኻ ፆታዊ ርክብ ንዘይምፍፃም ቀልጢፋ ትድቅስ ከምዘላ ዘርኢ ምልክት እዩ ግና እዚ እውን 100% በዚ ምልክት ዘተኣማምን ኣይኮነን ግና ከምቲ ቅድም ኢለ ዝሓበርኩልኩም እዚ ኩሉ ሻዕ በብመዓልቱ ዝደጋገም እንተኮይኑ ቀዲማትካ ናብ መደቀሲ ክፍልኩም ትኸይድ እንተኮይና ኣትያ እውን ትድቅስ እንተኮይና ካብ ፆታዊ ርክብኩም ተሃድመላ ነዚ ምክንያቱ ድማ ቅድሚ ሕዚ ብዝፈፀምኩሞ ፆታዊ ርክብ ስለ ዘይዕገብካያ እዩ ብፍላይ ናይ ፆታዊ ርክብ ድሌት ምልክታት ክትሪኣ እንተለኻ ተቀዳዲማ ናብ መደቀሲ ኣትያ ትድቅስ እንተኮይና ካብዚ ምልክት ተማሂርካ ከመይ ዝበለፀ ናይ ፆታዊ ርክብ ዓቕሚ ክህልወካ ከም ዝኽእል ብምፍላጥ ኣብ ቀፃሊ ርክብኩም ክትዕግባ ፈትን ኣብ መበል 4 ንሪኦ ቅድሚ ሕዚ ብዝፈፀምኩሞ ፆታዊ ርክብ ከምዘይዓገባ ዘርኣሉ ምልክት ድማ ሙሉእ ንሙሉእ ፆታዊ ርክብ ክትፍፅም ድሌት ከምዘይብላ እንተተዛሪባትካ ብኣፋ ክትዛረበካ ትኽእል ወይ ድማ ድሕሪ ግዜ ናይ ፆታዊ ርክብ ድሌት ምልክት እንተዘይሃልዋ እዩ እዚ ቀይሕ መብራህቲ እዩ ድሕሪ ግዜ ድማ ክዕግባ ናብ ዝኽእል ወዲ ክትከይድ ዝገብር ሓደገኛ ምልክት እዩ ኣብዚ ግዜ ክትጥንቀቁ ኣለኩም ናይ ፆታዊ ርክብ ድሌታ ሙሉእ ንሙሉእ እንተጠፊኡ ኣብ ዝኾነ መዓልቲ ዕድል እንተሂባትካ ክትዕግባ ክትፅዕር ኣለካ ንሓዳርካ ከፍርስ ዝኽእል ከቢድ ናይ ፆታዊ ርክብ ናይ ዘይምዕጋብ ምልክት ስለ ዝኾነ እዩ ኣብ መበል 5 ንሪኦ ብፆታዊ ርክብኩም ተዕግባ ከምዘየለካ ዘርኢ ምልክት ፆታዊ ርክብ ፈፂምኩም ምስ ወዳእኹም ሱቕ ኢላ ትድቅስ እንተኮይና እዩ ብፍላይ ድሕሪ ፆታዊ ርክብ ዝግበሩ ናይ ፍቅሪ መግለፅታት ከምኒ ምትሕቁቃፍ ምስዕዓም ፍቅርካ ምግልላፅ ዝኣመሰሉ ነገራት ከየርኤትካ ሕቁኣ ሂባትካ ትድቅስ እንተኮይና እዩ ከተርኤካ ዘይትደሊ እንተኮይና ብፆታዊ ርክብኩም ተዓግብ ከምዘየላ ዘርኢ ምልክት እዩ ብፆታዊ ርክብ ዘይምዕጋባ ድማ ናብ ካሊእ ክዕግባ ናብ ዝኽእል ወዲ ክትከይድ ዝገብር ሕማቕ ምልክት እዩ ንሓዳርኩም ንፍቅርኩም ድማ ክዕንው ዝኽእል ሓደገኛ ምልክት ስለ ዝኾነ ተጠንቀቁሉ ኣብ ቀፃሊ ፆታዊ ርክብኩም ሙሉእ ዓቕምኩም ተጠቒምኩም ክትዕግብዎን ፃዕሩ ኣብ ዝተፈላለዩ መደባተይ ብዝሕብሮም ሜላታት ናይ ፆታዊ ርክብ ዓቕምኩም ግድን ኣማሕሽዎ ኢቭን ናብ ሕክምና ኸይድኩም ፀገምኩም ንገሩ
መፍትሒ ክትረኽብሉ ኢኹም ኣብ መበል ሻድሻይ ንሪኦ ብፆታዊ ርክብኩም ትዕግባ ከም ዘየለኻ ዘርኢ ምልክት ድማ ብዙሕ ኣባና ዝተለምደ ዋላ እኳ እንተዘይኮነ መሓዛይ ምስ ኣፍቃሪኣ ትፍፅሞ ፆታዊ ርክብ ከምዚ እዩ እንዳበለት ተዕልለካ እንትኾይና እዩ መሓዛኣ ምስ ኣፍቃሪኣ ብከምዚ መንገዲ ፆታዊ ርክብ ይፍፅሙ ከምዚ ይገብሩ እንዳበለት ናትካን ናታን ርክብ ኣዕጋባይ ከም ዘይኮነ ኢንዳይሬክትሊ ክትሕብረልካ ትፍትን እያ ስለዚ ብዛዕባ ናይ ካልእ ሰብ ናይ ፆታዊ ርክብ ሂወት ተዕልለካ እንተኾይና ናትኩም ናይ ፆታዊ ርክብ ሂወት ፀገም ከም ዘለዎ ትሕብረልካ ኣላ ነዚ ድማ ኣብ ቀፃሊ ኣብ ትፍፅምዎ ፆታዊ ርክብ ሙሉእ ሓይልካ ተጠቒምካ ክትዕግባ ፈትን ኣብ ዝተፈላለዩ መደባተይ ዝሕብረልኩም ብቐሊሉ ክትዕግብዎ ንዝሕግዙ ሜላታት ቀልጢፍኩም ከይተፍስሱ ዝገብሩ ሜላታት ቀልጢፍኩም ከይትውድኡ ዝጠቕምኩም ምግብታት ስፖርታዊ ምንቅስቃሳት ስለ ዝሕብረልኩም ምልሲልኩም ነዞም መደባተይ ብምርኣይ ክትዕግብዎን ትኽእሉ ኢኹም ንሓዳርኩም ንፍቅርኩም ድማ ካብ ሓደጋ ምፍራስ ክተድሕንዎ ትኽእሉ ኢኹም ኣብ መበል ሻውዓይን ናይ መወዳእታ ንሪኦ ኣፍቃሪትካ ወይ ድማ በዓልቲ ቤትካ በትፍፅምዎ ዘለኹም ፆታዊ ርክብ ተዓግብ ከምዘየላ ተርእየሉ ምልክት ቀድሚ ፆታዊ ርክብኩም ይኹን ድሕሪ ፆታዊ ርክብኩም ብዛዕባ ፆታዊ ርክብ ዕግበት ዘይትግደስ እንተኾይና እዩ ስለዚ ብዛዕባ ፆታዊ ርክብ ዘይትግደስ እንተኾይና ብዛዕባ ናይ ፆታዊ ርክብ ዕግበት ዘይትግደስ እንተኾይና ብፆታዊ ርክብኩም ተዓግብ ከምዘየላ መርአይ ክኸውን ዝኽእል ናይ መወዳእታ ምልክት እዩ ስለዚ በትፍፅምዎ ዘለኹም ፆታዊ ርክብ ኣፍቃሪትካ በዓልቲ ቤትካ ተዓግብ ከምዘየላ ዘርእዩ እዞም 7 ምልክታት እዮም ካብዞም 7 እንተንኣሰ 3-4 ደጋጊማ ተርእካ እንተኾይና ተዓግብ የላን ስለዚ ድማ ኣብ ቀፃሊ ፆታዊ ርክብኩም ናብ ጫፍ ዕግበት ክተብፅሓ ዝተፈላለዩ ናይ ፆታዊ ርክብ ኣፍልጦ ክህልወካ ብዝተፈላለዩ መደባተይ ናይ ፆታዊ ርክብ ቴክኒክ ክትረክብ ኣብ ዝተፈላለዩ መደባተይ ኣብ ግዜ ርክብኩም ከየፍሰስኩም ነዊሕ ክትፀንሑ እንታይ ዓይነት ፖዚሽን ክትጥቀሙ ከም ዘለኩም ብፍላይ ቅድሚ ፆታዊ ርክብ 20-30 ደቂቕ ሂብኩም ፎሪፕሌይ ምግባርኩም ጥቕሙ እንታይ ከም ዝኾነ ብምፍላጥ ዝተፈላለዩ ዝሕብረልኩም ስፖርታዊ ምንቅስቃሳት ብምስራሕ ዝሕብረልኩም ምግብታት ቅድሚ ፆታዊ ርክብ ብምብላዕ ነፍቃሪትኩም ንበዓልቲ ቤትኩም ናብ ጫፍ ዕግበት ክትብፅሕዎን ትኽእሉ ኢኹም ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር መደባተይ ናብ ብዙሓት ሰባት በፂሖም ብዙሕ ሰብ ተምህርቲ ክወስድሉ ላይክ ሼር ምግባርኩም ከይርሳዕ ነቻነልና ላይክ ሼር ሰብስክራይብ ብምግባር ዝተፈላለዩ ናይ ፆታዊ ርክብ ናይ ጥዕና ናይ ፍቕርን ሓዳርን ኢንፎርሜሽን ትረኽብሉ ቻነል ስድራኹኑ ብኻሊእ መሃራይ መደብ ስካብ ንራኸብ ሰላምን ጥዕናን ንኹላትና ያው ነሊ